ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እነሆ ዜና ዘቕርበልኩም ሚካኤል ሓድጉ። ኣብ ዞባ ዓንሰባ ውድድራት ትራክ ኤንድ ፊልድ ተኻይዱ። ኣብ ከተማ ከረን ካብ ንኡሳን ዞባታት ከረን፣ ኣስማጥ፣ ሓመልማሎ፣ ሓጋዝ፣ ዓዲ ተከሌዛን ዝመጹ 70 ኣትለታት ዝተሳተፍዎ ሲኒየርን ትራክ ፊልድን ብክልቲኡ ጾታ ተሰላሲሉ። ኣብቲ ዝተኻየደ ውድድራት ድማ ዝስዕቡ ዕዉታት ኮይኖም ኣለዉ። ብጉያ 100 ሜትሮ ደቂ ተባዕትዮ ቀዳማይ ዓብደልዓዚዝ መሓመድ ዓሊ ሓመልማሎ፣ ካልኣይ ናዮት ኤልያስ ከረን፣ ሳልሳይ ዓብዱሰላም ያሲን ከረን። ኣብ ናይ ደቂ ኣንስትዮ ኣብ ተመሳሳሊ ርሕቀት ቀዳመይቲ ሪታ ጎይትኦም ከረን፣ ካልኣይቲ ሁዳ ሓሰበላ ከረን፣ ሳልሰይቲ ራሄል ተስፋማርያም ከረን። ኣብ 200 ሜትሮ ደቂ ተባዕትዮ ቀዳማይ ሄርሞን ገብረንጉስ ዓዲ ተከሌዛን፣ ካልኣይ ዓብደልመጂድ ሳልሕ ኣስማጥ፣ ሳልሳይ ጅምዕ ዓብደላ ኣስማጥ። ኣብ ተመሳሳሊ ናይ ደቂ ኣንስትዮ ቀዳመይቲ ሳሌም ፍስሃየ ከረን፣ ካልኣይቲ ፌሩዝ ተስፋኣለም ከረን፣ ሳልሰይቲ ሉና ኣማኑኤል ከረን። ኣብ 400 ሜትሮ ደቂ ተባዕትዮ ቀዳማይ ሳልሕ ፍካ ገለብ፣ ካልኣይ ኢዮብ ግርማይ ከረን፣ ሳልሳይ ኤፍሬም ምስግና ከረን። ተመሳሳሊ ርሕቀት ደቂ ኣንስትዮ ቀዳመይቲ ሳሌም ፍስሃየ ከረን፣ ካልኣይቲ ሰሊና ፍስሃ ከረን፣ ሳልሰይቲ ሮዛ ተወልደብርሃን ከረን። ኣብ 800 ሜትሮ ደቂ ተባዕትዮ ቀዳማይ ዓብዱረዛቕ ሱሌማን ከረን፣ ካልኣይ ኣሌክሳንደር ተስፋይ ዓዲ ተከሌዛን፣ ሳልሳይ ፊልሞን ተኸስተ ከረን። ኣብ ናይ ደቂ ኣንስትዮ ቀዳመይቲ ራሄል ፍስሃ ዓዲ ተከሌዛን፣ ካልኣይቲ ፊዮና ብርሃነ ከረን፣ ሳልሰይቲ ሮዛ ተወልደብርሃን ከረን። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ዓብዱረዛቕ ሱሌማን ከረን፣ ካልኣይ ኣሌክሳንደር ተስፋይ ዓዲ ተከሌዛን፣ ሳልሳይ ፊልሞን ተኸስተ ከረን። ኣብ ናይ ደቂ ኣንስትዮ ቀዳመይቲ ራሄል ፍስሃ ዓዲ ተከሌዛን፣ ካልኣይቲ ፊዮና ብርሃነ ከረን፣ ሳልሰይቲ ሁዳ ሓሰበላ ከረን። ኣብ ናይ 3000 ሜትሮ ደቂ ተባዕትዮ ቀዳማይ ሃብቶም ሳሙኤል ከረን፣ ካልኣይ ፈረጀላ ኢድሪስ ከረን፣ ሳልሳይ ጀላን ሳልሕ ከረን። ኣብ 5000 ሜትሮ ደቂ ተባዕትዮ ቀዳማይ ዮናስ ረዘነ ከረን፣ ካልኣይ ሃብቶም ሳሙኤል ከረን፣ ሳልሳይ ጀላን ሳልሕ ከረን። ኣብ 10,000 ሜትሮ ደቂ ተባዕትዮ ቀዳማይ ኣንዋር መሓመድ ከረን፣ ካልኣይ ዮሃንስ በራኺ ከረን፣ ሳልሳይ ኣደም ኢድሪስ ከረን። ኣብ ዝላ ሜድሪ ደቂ ተባዕትዮ ቀዳማይ ዓብዱሰላም ኣደም ኣስማጥ፣ ካልኣይ ኤፍሬም ምስግና ከረን፣ ሳልሳይ ኣዙቤር መሓመድ ሓመልማሎ። ኣብ ደቂ ኣንስትዮ ቀዳመይቲ ሳሌም ፍስሃየ ከረን፣ ካልኣይቲ ሉና ኣማኑኤል ከረን፣ ሳልሰይቲ ሳተላይት ኣሰፋው ሓጋዝ። ዝላ ልዕለት ደቂ ተባዕትዮ ቀዳማይ ዓብዱሰላም ኣደም ኣስማጥ፣ ካልኣይ ሓምድ ናፍዕ ገለብ። ኣብ ዳርባ ዓረ ደቂ ተባዕትዮ ቀዳማይ ዋዲግ ፍጹም ከረን፣ ካልኣይ ሙዕተስም መሓመድ ከረን፣ ሳልሳይ መሓመድ በሽር ገለብ። ኣብ ደቂ ኣንስትዮ ቀዳመይቲ ሳሊና ፍስሃ፣ ካልኣይቲ ሉና ኣማኑኤል። ኣብ ዳርባ ዲስካስ ደቂ ተባዕትዮ ቀዳማይ ዋዲግ ፍጹም ከረን፣ ካልኣይ ጣህር መሓመድ ዓብዱ፣ ሳልሳይ ኣንዋር መሓመድ ጣሃ። ኣብ ደቂ ኣንስትዮ ቀዳመይቲ ዮርዳኖስ ዘርእዝጊ ከረን፣ ካልኣይቲ ጁልየት ማዕረግ ከረን። ኣብ ዳርባ ጭመራ ደቂ ተባዕትዮ ቀዳማይ ፍናን ኣብርሃ ሓጋዝ፣ ካልኣይ ሴም ኣሰፋው ከረን፣ ሳልሳይ ሳልሕ ፍካክ ገለብ ብምዃን ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም። ኮሚሽን ስፖርት ንዞባ መንደፈራ ናይ 2019 ገምጋም ኣካይዱ። እቲ ብ11 ለካቲት ዝተኻየደ ገምጋም ኣመሓዳሪ ንኡስ ዞባ፣ ሓለፍቲ ፌደሬሽናት፣ ስፖርተኛታትን ካልኦት ዕድመ ዝተገብረሎም ሓለፍቲ ጨናፍር ተረኺቦም ነይሮም። ሓላፊ ኮሚሽን ስፖርት ንኡስ ዞባ ኣቶ ሳሙኤል ኣርኣያ ኣብ 2019 ዝተሓፈሱ ዓወታት ዝተረኽበሉ ዓበይቲ ተስፋ ዝህቡ ስራሓትን ጥምረት ሓለፍቲ ፌደሬሽናትን ዘይነዓቕ ተራ ከም ዝነበሮ ብምግላጽ፣ ድልዱል፣ ቀጻሊ፣ ውጽኢታውን ውሑስ ዝኾነ ስፖርት ንክህሉ ምጽዓር፣ ስፖርት ኮማዊ ሰረት ንምትሓዝ ቀጻሊ ጻዕርታት ምክያድ፣ መደብ ክረምታዊ ውድድር ኩዕሶ እግሪ ህጻናት ብሰፊሕ ብክልቲኡ ክካየድ ምግባርን ካልእን ኣብዚ ዓመትዚ ክካየዱ መደባት ተታሒዞም ዘለዉ ምዃኖም ገሊጹ። ተሳተፍቲ ብወገኖም ፌደሬሽናት ኣብ ትግባረ መደባቶም ብፍላይ ኣብ ምስራዕ ውሽጣዊ ውድድራት ቀንዲ ጸገም ሕጽረት ባጀት ማሕንቖ ኮይኑዎም ከም ዝነበረ ድሕሪ ምግላጽ፣ ኣብ 2020 ነዚ ክሕሰበሉ ብዝተፈላለየ መምሃራን ዝተዋህቡ ናይ ኣሰልጠንቲ ኣብ ባይታ ክስርሓሎም፣ ተካእቲ ወለዶ ኣብ ምፍራይ ብፍላይ ኣብ ግራስሩት ብዕቱብ ክስርሓሉ፣ ኣብ ደቂ ኣንስትዮ ዝረአ ዘሎ ዋሕዲ ተወዳደርቲ ፈውሲ ክናደየሉ፣ ኣብ ቅድድም ብሽክለታ ብፍላይ ንዝካየዱ ውድድራት መቓን ግዜ ብምንውሑ ተጻወቲ ካብ ብቕዓት ይወርዱ ስለ ዘለዉ ኣብ ዘዝሓጸረ ግዜ ንኽካየድ ክሕሰበሉ፣ ብሓፈሽኡ ኣብ ኩሉ ዓይነት ስፖርት ዝረኣዩ ዲስፕሊናዊ ጸገማት ቀጻሊ ጎስጓስ ክካየድ፣ ከምኡ እውን ትሑት ብቕዓት ተጻወቲ ኣብ ኣፍልጦ ሕጊ ንጥፈታት ጸወታ ብምትኳር ኣስተምህሮ ክወሃብ ዝብሉን ካልኦት ርእይቶታትን ለበዋታትን ኣቕሪቦም። ኣመሓዳርቲ ንኡስ ዞባ ኣቶ ህዝቅያስ ውበት ኣብ መወዳእታ ምምሕዳር ንኡስ ዞባ ንምዕዋት ንጥፈታት ኮሚሽን ስፖርት ንኡስ ዞባ መንደፈራ ርክባቶም ብምሕያል ብዝተዓጻጸፈ ንምዕዋቱ ኣብ ጎኖም ምህላዉ ኣረጋጊጹ። ፈረንሳዊት ክለብ ፒኤስጂ ንኣጥቃዒ ኪልያን እምባፐ ኣብ ዓመት 41 ሚልዮን ፓውንድ እናኸፈለት ከተጻውቶ ዝኽእል ውዕል ቀሪባትሉ። ፈረንሳዊት ክለብ ፒኤስጂ ነዚ ጠለብ እዚ ዘቕረበት፣ ሪያል ማድሪድ ነዚ ተጻዋታይ ኣብ ዝመጽእ ክራማት ካብ ሕቑፋኣ ንምምንዛዕ እትገብሮ ዘላ ምንቅስቓስ ንምቑጻይ እዩ። እዚ ኣብ ዓመት 41 ሚልዮን ፓውንድ ንክኽፈል ጠለብ ቀሪብሉ ዘሎ ኪልያን እምባፐ፣ እዚ ምስ ዝኸውን ድማ እምባፐ ኣብ ክለቡ እቲ ዝበዝሐ መሃያ ዝቕበል ተጻዋታይ ክኸውን እዩ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።